ሻሎም ቤተሰብ እግዚአብሔር አምላክ ከመይ ሓዲርኩም ሰላምን ጸጋን ክርስቶስ ምስ ኩልኩም እዩ ክብሪ እግዚአብሔር አምላክ ይኹን ሎም ድማ ከምቲ ኩሉ ግዜ እንካፈሎ ናይ መዓልቲ ቃል ክንካፈሊና እዚ መደብ እዚ ናይ መዓልቲ ቃል እንካፈለሉ ግዜ ክብሪ እግዚአብሔር አምላክ ይኹን ሎም እንካፈሎ ቃል ሕያዋይ ጓሳ አለኒ ዝብል ክብሪ እግዚአብሔር አምላክ ይኹን ሕያዋይ ጓሳ አለኒ እዛ መዓልቲ እዚኣ ሕያዋይ ጓሳ አለኒ እንዳበልና كنبرعينا حدا قال كم بولكم وانجيل يوحنس معرف 10 كاب حدا كم بولكم نتينا بدنب اباجيع باف دغزي اتو بخال وغن زحكر نسو سراقن بحيلان كم زخونه بحقي ابلكم الله ات باف دغزي اتو غنا نسو غواسا اباجيع نعو اتحلاو دغي يخفتلو اتنا باجيعون قالو يسمع نتن أباجع كأبب بسمن تسويعو يوفرن أتن أباجعون مس أوفرن دما كقدمي إني خيد أتن أباجعون دمتو يليلي إنمو يسعبو دمتي كال زي فلتاس لزخونا نخالق كابو يقالبا أي سعبون إين يسوس إزم السلازي مس مسلالهم نساتهم جنا نتأتزاربو أيستوعلون كبر እግዚአብሔር አምላክ ይሁን ጎይታና ኢየሱስ ክርስቶስ ድንቅ ዝኾነ ነገር ኣብ ጽሑፍ ዝገሊጹ አባጊዕና ጎይታ ንሕና ኢና ሕያዋይ ጓሳና ድማ ጎይታ በዓል እዩ ጎይታ ክዛረብ ከሎ ከምዚ ኢሉ ንሱ ነባጊዑ የውፍረን ኢሉ ምሰውፈረን ግን ናብቲ ኸብጽሐን ዘለዎ ንኸብጽሐን ኪዳ ይኮነን ድብለን እሱ በዓል እዩ ቅድሚኤን እንዳኸደ ክሳዕ መጨረሻ መሪሕወን ዝኸይድ ስለዚ አባጊዕ ናይቲ ሕያዋይ ጓሳ መሪሕነት ናይቲ ሕያዋይ ጓሳ ኣለወን بخالا الزهراربا بويتا إذا أجميرنا زول هيوت إذا أجميرك زول هيوت إذا أجميرك زول هيوت أجميرك راح يكونن كسعفت أنا دما نخفت مكة كقدميها مراحيها نسيو كاباجي حدا نجر راح يزدني دمت مراحيئن مسمع مخنياتو نسو نباقعو نسوفرن كقدمي اني خيد يزبل ددحرينا يكونن زقيد مخنياتو نبيك خدا خمزلون ابيك عرفا خمزلون نبيك بلا خمزلون زفلطوت غودنا غواسئني مخنياتو غواسئن نباقعو أزيو سنزفكرن لمع زخون الشخا الدليل مريحنتو دما نابت لمع زخون الشخا نخ عرفان نخ بلعن نخ ستيان نخ أسنان زخلالو السفرة ناب أبيلي إزمرحن أباجي عدما دمتي قواسايين انداس معين زمرحا لو مدسك لكم حدا نقرك نقرأكم زي جميركم موزول لكم هيوات بينكم أيكونكمن زي جميرنا يزلنا هيوت بيننا يكونن كقدمنا انداخده نمفت انتا خصحنا مريحنتو خابانا زي فلي حياواي غواسالنا ناي غواسانا مريحنت صبق نغورو لكع كمز جي بي اس حدا غيزي ختغاغر خلنقا تغاغي خايلا زي تغدفكا ابستغاغر خايو اندغنا مريحنت تبكا غواسانا دما خومو عبدخاننا حيل انداخونه امسنافنا برتع انداخونه زحتل كمدنا خلنا اندا برتع انت تغاغينا دما እንደገና መንገድ እንዳር አይ ክሳዕ ፍጻሜ ዘብጽሕና ህይወት ጓሳለና እስኪ ሎማ ሓደ ሰብ ምሳይ ከምዚ ኢሊ አውጅ ስለ ጽባሕ አይፈርሕኒ ስለ ዝመጽእ ጎደና አይፈርሕኒ ከመይ ኢለ ከም ዝኸይድ አይሰግእኒ ምኽንያቱ ኩሉ ጎደናይ ኣብ ኢድ መራሒ ዘሎ ኣነ ዘድልየኒ ንመራሒ ምስዓብ ጥራሕ ይስከበሉ ሓደ ነገር ክንገረኩም ናትና ጓሳ ካብ ካልኦት ጓሳቶት ፍልይ ድበለ ነገር ኣለዎ ናይ ጓሳና ፍልይነቱ እንታይ እንድሕር ኢልኩምኒ ህይወቱ በጃባጊዑ ዝሕልፍ ክሳዕ ህይወቱ ዘፍቀረና ጓሳ ምዃን እዩ ስለዚ ኣብ ህይወትና በፍጹም ዘየጣራጥር ጎደናና ኩሉ መጻኢና ኩሉ ዓወት ምዃኑ ዘረጋግጽ ጓሳ ኣለና መጽሓፍ ከምዚ ኢሉ ሓደ ቃል ክውስኸልኩም ኣብቲ ዘለናዮ ምዕራፍ 10 ጥቕስ 11 እቲ ሕያዋይ ጓሳ ኣነ እቲ ሕያዋይ ጓሳ ህይወቱ በጃ ኣባጊዑ ይሕልፍ እቲ በዓል ዓስቢ ግና ጓሳ ዘይኮነ እተን ኣባጊዑን ዘይጥሪቱ ተኹላ ክመጽእ ከሎ እንተረኣየ ነተን ኣባጊዕ ሓዲግወን ይሃድም
እትተኹላ ድማ ነተን ኣባጊዕ ይዛረፈን ፋሕውን የብለን በዓል ዓስቢ እሞ ይሃድም ግዲ እተን ኣባጊዕውን የብሉን ሕያዋይ ጓሳ ኣነኤ ኣባጊዐይ እፈልጠን እተን ኣባጊዕውን ይፈልጣንየን ኢየሱስ ንዘለዓለም ጎይታ እዩ ሪኢኹም ሕያዋይ ጓሳና ከምቶም ኣብ ፀበባ ራሕሪሖመን ዝኸዱ ጓሶት ኣይኮነን ኖ ሕያዋይ ጓሳና ክሳዕ ሂወቱ በጃ መሃብ ስለ ባጊዑ ዝሓልፍ ጓሳ እዩ ዘለና ጓሳና በኣና ኣይፃወተን በኣና ኣይዳራደርን እዩ ንምንታይ ተተባሃለ ክሳዕ ሂወቱ ኣፍቂሩና እዩ ክሳዕ ሂወቱ ብሂጉና እዩ ስለዝሎም ደስ ይበልኩም ክሳዕ ሂወቱ ዘፍቀረካ ጓሳ ኣለካ ሰባት ደም ገዲፎምካ መሓዙትካ ደም ገዲፎምካ ነገር ዲ ጠሊሙካ ግድ ይብልካን ጓሳኻ ቀጥድሜኻ እዩ ጓሳኻ ምሳኻ እዩ ጓሳኻ ምሳኺ እዩ ኣብ ዘመን ኩሉ ህይወትኪ ናብቲ ክትበፅሕዮ ዘለኪ ዘብፅሕ ጓሳ ኣለኪ ዝመፀ ይምፃእ ዝኸደ ይኺድ ዝቐረበ ይቕረብ ዝረሓቐ ይርሓቕ ነገር ግን ክትበፅሕ ኢኺ ነገር ግን ክትበፅሖ ኢኻ ንምንታይ ተተባሃለ ናይ ምብፃሕካ ዝውሰን ኣብቶም ኣብ ጎንኻ ዘለዉ ሰባት ኣይኮነን ኣብቲ ቀቅድሜኻ ዘሎ ጓሳኻ እዩ ጥራሕስ ንድምፁ ፅንበሎ ጥራሕስ ናብኡ ገፅካ ኣቕልብ ጥራሕስ ናብኡ ገፅካ ኣድህብ እሱ ግን ንሂወትካ መራሒኣ ናብቲ ተዓርፈሉ ስፍራ ከብለካ እዩ መዝሙር ዳዊት ምዕራፍ 23 ክዛረብ ከሎ እግዚኣብሔር ጓሳዬ ኢሉ ዝጎድለኒ የብለይን ኣብ ልሙዕ ሸኻ የውዕለኒ ናብ ዝዓርፈሉ ማያት ይመርሐኒ ዋው ብኻልእ ኣዘራርባ ኣብ ህይወት ምንም ናብ ዘይጎድለና ዝኣተናሉ ስፍራ እንተደኣ ኣሎ ኮይኑ ኣብ ጉስነት ኢየሱስ ምእታውና እዩ እስከ ሎሚ ሓደ ሰብ ይዓውጅ ህይወተይ ኩሉን ብኩሉን ኣብ ዝመልአላ ህይወት ኣትየ ኣብ ህይወተይ ምንም ዝጎድለኒ ነገር የለን ምኽንያቱ ህይወተይ ኣብ ጉስነት እቲ ክሳዕ ህይወቱ ዘፍቀረኒ ሕያዋይ ጓሳዬ ያዘላ ወሉ ፕሬዝ ጋድ ርግፀኛ ሁን ጽባሕ ምንም ኣይጎድለካን እዩ ርግፀኛ ሁኒ ሎሚ ምንም ኣይጎድለክን እዩ ንምንታይ ተተባሃለ ብዝጎድለክ ስፍራ ዝመርሕ ጓሳ የብልክን ብዝመልአልክ ስፍራ ዝመርሕ ጓሳ እዩ ዘለኪ ደስ ይበልኪ ናይ ምልኣት ህይወት ንኽትነብሪ ናይ ምልኣት ጎደና ዝመርሕ ጓሳ ኣለኪ ብሩባ ድሞሞት እንተኸድኩ እኳ ኢሉ ኣይፈርሕን ኢሉ ዋይ ተተባሃለ ቀቅድመይ ዝሓለፈ ናይ ህይወተይ ጓሳ ኣለኒ ኢሉ ሎም በዚ መዓልቲ እዚ ዝተሓለልኩም ሰባት ውሽጥኹም ስለ ጽባሕ ዝፈርሐ ሰባት ዝሰጋእኩም ሰባት ስለ ዘለኹም ኩነታት ባዶነት ድምፂ ዝበኩም ዘሎ ነገረይ ተወዲዩ ነገረይ ባዶ ኮይኑ ትብሉ ዘለኹም ኖ ኣይትጋገዩ ነገር ባዶ ይኮነን ኣሎ ጓሳኺ ናብ ምልኣት ክትኸድ ዘለኺ ናብ ምልኣት ኢኻ ትኸይድ ዘለኻ ኣብቲ ባዶነት ረጊፅካ ሎሚ ኣብ ቅድመይ ምልኣት እዩ ዘሎ ምኽንያቱ ጓሳ ህይወተይ ቀቅድመይ ይበል ኣባጊዐይ ከኣትዋን ክወፃን ናተይ መጓሳ ክረኽበ እየን ኢሉ እዩ ርግፀኛ ኹነለይ ጎደሎ ዘበለ ኣብ ዘመን ህይወትካ ይትርኢ ኢኻ ናይ ጉድለት ህይወት ኣባኻ ይሰርሕን እዩ ናይ ስእነት ህይወት ኣባኻ ይሰርሕን እዩ ሰላም ኣይጎድለክን ዕረፍቲ ይጎድለክን ክብሪ ይጎድለክን ሃብቲ ይጎድለክን ኩሉም ብኩሉን ናብ ናይ ምልኣት ጎደና ጥራሕ ዝመርሕ ጓሳ ህይወት ኣለኪ ሎሚ ሓደ ሰብ ይዓውጀለይ ጎደናይ ናይ ምልኣት እዩ ምኽንያቱ ጓሳዬ ትኹሉ ዝኽእል ይበሉ ኣምላኽ ሰማይ ምሳኹም እዩ ኣብ ጉስነት ኣምላኽ ህይወትኩም ተባረኹ